እዋ፣ እንታይ ደኣ ኮንካ ኮሪኻ? እንዳ ኮይነ ዘይኮሪ? ኣነ ከም ዝዕብየ ፈልጥካ እንዲኻ ንስኻ የዕቢኻያ። ኣታ ዘይከውን ለይትኸልም። ንኽልቴና ገንዘባ ዶ የገድሰና? ገንዘባ እዋ። ቻው፣ እሞ መንገዲ ከምጽእ። ሕጂስ እንታይ ክብለልካ ኢኻ ደሊኻ ዘለኻ? ከምኡ በል። ሃብታም ምዃነይ ትሕክያ። 50 ትካላት ከም ዘለና፣ እንዳ ጡጥ ከም ዘለና፣ እንዳ ቢልኩቲ ከም ዘለና፣ እንዳ ከኒና ከም ዘለና፣ ኣብ ኣስመራ ጥራይ 24 እንዳ ካፈ ከም ዘለና፣ ኣብ ከረን 32 ድኳን ከም ዘለና፣ ኣብ ደቀምሓረ 20 እንዳ ሊስትሮ ከም ዘለና፣ ከምኡ እውን ኣብ ባሮንቱ ኸዓ ሓሙሽተ ሽንቲ ቤት ከም ዘለና ትሕክያ። እወ፣ እወ፣ መንበሪ ገዛ ኸዓ ኣብ ነፍሲ ወከፍ ገዛውቲ ሓሓደ ቪላ ከም ዘለና። እዚ እሞ ብጌጋ እንድየ ዋላ ክሓልሞ ዘይደሊ። ቁሩብ ነቲ ሓሶትካ ደረት ግበረሉ። እዋ፣ ደሓን እዚአን ዝበልኩኻስ ማለትስ ኢለየን ኢለየን እየ፣ ሓንሳብስ ኣውፂኤን እየ ክመልሰን ኣይክእልን እየ። ብሕጂ ዝብለካ ግን ደረት ግበረሉ። ዋ፣ እምበርከ ክትቕጽል ኢኻ? ዋይ፣ ዘይወዳእኩ ኣይ ቀዳማይ ገጽ እንድየ ዘለኹ። ሓሪፍ እስከ ቀጽል። ጽቡቕ፣ ቀጽል ዝብል ለባም። ናብ ተሽከርከርቲ ክንሰግር። ብዝናስ ብሽግሌታ 33 ከም ዘለና። እዚአን ኩለን ሳይክላት ደኣ ንምንታይ ኮነ ክኸየን ተብለትካ? ኣታ ደሓን ምስ በለትና ነርክበሉ። ሓዝ ጥራሕ። መኪና ካብ ዘበነ ጥልያን ክሳብ እዚአን ሕጂ መፂአን ዘለዋ J7 ሞዴል ከም ዘለና። እስከ እቲኣ J7 ዝበልካያ እስከ ድገመለይ። J7? J7? ወይ J7። ኣታ ከይድ ፋራ። J7 ካብ ዓይነታት መስተ እዩ። ስቕ ኢልካ ኣይትዛረብ። ኣታ ቤላ፣ እንዳ መስተ ከም ዘለና ኸዓ ኣልግብ ኣቢልካ ብጭቡጥ ትሕብራ። እሞ ብሓጺሩ ደኣ እሞ ክንዲ ጅቡቲ ትኾን ሃገርሲ ይውንኑ እዩ ተበልኩኻ። ንሱ ደኣ ትሑዝ እንድዩ። እዚ ዝብለካ ዘለኹ ቀንጠመንጢ እኳ ከም መመላእታ እዩ። ፋእ። ዝኾነ ቻው ጥራሕ። በቃ፣ ደሓን ኣብ ሰዓትና ሓራይ ዶ? ኣብሽር። ቀያይርካ ግደ ጥርሓኒ። ኣብሽር፣ ኣብሽር። ወዲ። ዳኒ! ዳኒ፣ ዳኒ! ዳኒ ዓርኪ፣ እቲ ዝበልካኒ እንዲ ብምሉእ ረሲዐዮ። እንታይ? ኩሉ ሕውስውስ ኢልኒ። እንታይ? ኩሉ ሕውስውስ ኢልኒ፣ ድገመለይ። ዋ፣ እዚ ኩሉ ሃብቲ ረሲዕካዮ? እዋ። ኣታ ረቢ ከተግድዓና ኢኻ፣ እስኻ ኢኻ ከተግድዓና ኢኻ። ድገመለይ። ሓዝ በል እያ። ሃብታም ናይ ሃብታማት ምዃኑ እዩ ትሕክያ። ተረዲእካ ኣለኻ? ኣይኮነን ድኻ መደኽደኽ ሃብታም ዘዛርብ ሃብቲ ከም ዘለና፣ ንመዓልቲ ሰለስተ መኻይን ከም ዝቀያየር፣ 50 ትካላት ከም ዘለና፣ እንዳ ጡጥ ከም ዘለና፣ እንዳ ድኳን ከም ዘለና፣ እንዳ ካልሲ ከም ዘለና። ተረዲእካ ኣለኻ? ኣይኮነን ድኻ መደኽደኽ ሃብታም ዘዛርብ ሃብቲ ከም ዘለና። ሶሪ፣ ሶሪ፣ ሶሪ። ኣብ ትካልና እንድዩ ሓደጋ ባርዕ ገለ ኣጋጢሙ ጸኒሑስ፣ ንዑ ከነጥፍኦ ገለ ኢና ደንጊና። ሰብ ደሓን ድዩ? እወ፣ ሰብ ገለስ ደሓን እዩ። ኣብ ንብረት ግን ናይ 170 ሚልዮን ዝኾነ ዕንወት ኣጋጢሙ። ኦ ማይ ጋድ፣ እሞ ዓቢ ሽግር ረኺብኩም። ናይ እንታይ ሽግር? እዚ እኮ ኣብ ሰዓት 2 ሰዓት ንውፅእ እዩ። ኣይኣምንን እየ። ግን ስራሕካን ትካልካን ስለ ዘየዕለልካኒ ክኸውን ይኽእል እዩ። እወ፣ ክኸውን ይኽእል እዩ። ብየን ብየን እሞ ክጅምረልኪ መቐረተይ። ኩስትሞ ዘፍርያ ሰለስተ ትካላት ኣለዋና። ኣርባዕተ ትካል ካልሲ ዘፍርያ ኣለዋና። ኣይገርመክን፣ ኣይገርመክን፣ ኣይገርመክን ሊዳ ዓይኒ። እዚ ናይ ካልሲ ትካልና ብምትብባዕ ኣናፂና ከፊትናዮ። እንታይ? ኣናፂ ኣጆኹም ኢለናኹም? እወ፣ ከምኡ ኢታት እዩ ታይዳ። ኣጆኹም ኢለናና ታይዳ፣ ብሳለና ክትበልዑ ኢኹም። ኣይሓዝኩኻን። ክትሕዘኪ። ኣብ ዓለም ኣብ ሓደ ለይቲ 34 ሚልዮን ካልሲ ብናጹ ተበሊዑ ይሓድር። በዚ መንጽር እዚ ኸኣ ብዕጽፊ ዕጽፍታት ካልሲ ናብ ዓማዊልና ይበጽሕ። ነዚ ብኮ እዚ ብምዝማዝ ድማ እንዳ መፍረ ናጹ እንዳ ካልስን ከፊትና። ሓደ ሰብ ካልሲ ይገዝእ። ሓንቲ እንጭዋ ከመይ ገይራ ኣብ ገዝኡ ከም ትሰልኽ ከኣ ንገብር። እዚ ኣብ ቢዝነስ ዓለም ዘሎ ጥበብ እዩ። ኦ ማይ ጋድ፣ ብጣዕሚ ግን በላሕቲ ኢኹም። ኦ፣ ቱ፣ ብጣዕሚ በሊሕ እባ በሊ። ከምኡ እኮ ናተይ ተለኣኺ። ኦኬ፣ ብጣዕሚ በሊሕ ኢኻ። ቴንክ ዩ፣ ቴንክ ዩ። ናይ ዘናዳኺ ትካልና በብሓደ ከላለየኪ። ላቺ ተፍሪ ሓንቲ ትካል ኣላትና፣ ሓጺር ስረ ዘፍርያ ክልተ ትካላት ኣለዋና። ብራቴሎ ተፍሪ ሓንቲ ትካል ኣላትና። ከምኡ እውን እዚ ብናይ ጡጥ ወገን ጥራሕ እዩ። እዚ ክትጠቅሰለይ እወ፣ ዝጸናሕካ ግን ሓንቲ ትካል ማእኸለት እንዲኺ ትብሊ። እወ። እዚ ኩሉ ሰብ ዝገብሮ እንዳ ዓስቦን እዩ። ንሕና ግን ንሓደ ነገር ርእሱ ዝኸኣለ ትካል ኢና ንገብረሉ። ሮቢ፣ ላፕቶፕ ዘፍርያ ትካል እሞ ክንደይ ዘለዋና? ክልተ ኣለዋና። ኦ፣ ሮቢ! ዋ፣ እዚ ኣብ ኣስመራ ጥራሕ ዘሎ እንድዩ። እቲ ኣብ ደቀምሓረን ከረን ዘለኸ? ብጠቕላላስ ሓሙሽተ ኣለዋና። ሽት ማይ ጋድ፣ ሮቢ፣ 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 ትዝንጋዕ ኣለኻ። ዋ፣ እቲ ኣብ ሳዋ ዘሎ ክልተ ትካልናኸ? ኣብ ሳዋ? ኣብ ሳዋ ደይለ፣ ኣብ ማሳዋ ክብል እየ። ሮቢ፣ ሶሪ። ኣይትረስዕ እባ። ሶሪ። ንምንታይ ድየ ብዝሒዘካ መፅእ ዘለኹ? ዘለኒ ትካል ንኸተዘኻኽረኒ ኢለ እንድየ። ሶሪ። ሶሪ ኣይኮነን፣ ኣብ ደሞዝ የራኽበና። ግን፣ መግለፂ ዘይብሉ ሃብቲ እዩ ዘለኩም። ማዕረ ክንድዚ ሃብቲ ኣለኩም? እወ፣ ከምኡታት እዩ። ኩሉ ሰብ እዩ ከምኡ ዝብለና። እሞ ተሌፎን ደዊለ ክመፅእ? ኦኬ፣ ኣራይት። ኦኬ። የዕልል፣ ሮቢ። ሮቢ፣ ከመይ ኢኻ? ደሓን እየ። ጸይታ ናብ ካልእ ዕላል ኣቲና። ደሓን ዲኻ? ኣምላኽ ይመስገን። ከመይ ኣለኺ ሊደይ? ጽቡቕ። ክነግረካ እንዶ። ዳንስ ማዕረ ክንድዚ ሃብቲ ኣለዎም? እሂ፣ ተጠራጢርኪ ዲኺ? እወ፣ ዳርጋ። ግን ባዕሉ ዘጥረዮ ድዩ ዋላ ናይ ስድርኡ እዩ? ናቱ ኣይኮነን። ናይ ስድርኡ? ናይ ስድርኡ እውን ኣይኮነን። ናይ መን ደኣ? ናይ ሕልሙ። ከመይ? ምሽ ኣለኪ ዳኑ ኩሉ ግዜ እዩ ዝሓልም። ሕልሙ ኸኣ ማራ ኬፍ ኣለዎ። ኣይሓዝኩኻን። ደሓን ክትሕዘኪ እየ ሊዳ ሓፍተይ። እዛ ሪከርድ እሞ ስምዕያ። ሽዑ ክርድኣኪ እዩ። ሃብታም ናይ ሃብታማት ምዃነይ ትሕኪያ። ተረዲእካ ኣለኻ? ኣይኮነን ድኻ መደኽደኽ ሃብታም ዘዛርብ ሃብቲ ከም ዘለኒ፣ ንመዓልቲ ሰለስተ መኻይን ከም ዝቀያየር፣ 50 ትካላት ከም ዘለና፣ እንዳ ጡጥ ከም ዘለና፣ እንዳ ድኳን ከም ዘለና፣ እንዳ ካልሲ ከም ዘለና፣ እወ፣ እንዳ መኪና ከም ዘለና፣ እንዳ ሊስትሮ ከም ዘለና ትሕኪያ እዚኣ። በቃ፣ ኣብሽር። ፉል። ዋ፣ ኣንታ እንታይ እዩ? እንታይ እዩ እዚ? እንታይ እዩ? ሊዱ፣ ኣይትሕረቕ እሞ። ንዓይ ንሊዱስ ብሃብቲ ክገዝኣኒ ሓሲቡ ማለት ድዩ? እወ፣ ግን በጃኺ ኣይትሕረቒ። ይምጻእ እንዶ። ግብሩ ኣሕፊርዎ ድዩ ደንጊዩ ዘሎ? ኣብቲ ሹቕ እዩ ኮፍ ኢሉ ዘሎ። እንታይ ክገብር? ምእንቲ ክትኣምንዮ፣ ብዛዕባ ሃብተይ ንገርለይ ኢሉኒ። ንኽነግረኪ ድማ ግዜ ሂብኒ ከይዱ። እዋ። እወ፣ ንዓይ እኮ ንሱ ቀርበኒ፣ ግን ብጣዕሚ ስለ ዝፈትወኪ ክትብደልኒ ይደልየክን እየ። ደይ ንክትፈልጢ ኢለ እየ ነጊረኪ። ስለምንታይ እሞ ቅንዕና ሒዙ ዘይቀርበኒ? ኣነ እውን ከምኡ ኢለ ነይረ። መኪናኻ ሃበኒ ክብለኒ ከሎ፣ ክዳውንትኻ ሃበኒ ክብለኒ ከሎ፣ ኣብ ስፔስ ዘለዎ ገዛና ዕጹው መፍትሕ ሃበኒ ክብለኒ ከሎ፣ ብቕኑዕ ልብኻ ዘይትቐርባ ኢለ ነይረ። ንሱ ግን ምስማዕ ኣቢኒ። ብናትካ ሃብቲ እዩ ክገዝኣኒ ሓሲቡ ነይሩ። ኣነ ንብረት ድየ? ጽቡቕ ኣለኺ። እተን ኣርባዕተ መኪና በብመዓልተን ሃበኒ ክብለኒ ከሎ፣ ሊድያ ሰብ እምበር ንብረት ኣይኮነትን ኢለ ነይረ። ስለዚ ንሱ እውን ምስማዕ ኣቢኒ በጃኺ። ናይ ብሓቂ ብልክዕ ከ የፍቅረኒ ድዩ? ሊድያ፣ ተዘፍቅረኪ ነይሩ፣ ከምዚ ናተይ ብቕኑዕ ልቢ ምቐረበኪ ነይሩ። ውይ ኣታ ኣምላኽ፣ ውይ ኣታ ኣምላኽ፣ እንታይ ኢኻ ከተርእየኒ? ወረ ጌና፣ ጉነይ ዳንዳ ጌና ከርእየኪ እዩ። ክትኣምኒ ሊዱ ሓፍተይ፣ ብጣዕሚ ከም ዝፈትወክን ብጣዕሚ ከም ዘፍቅረክን ምስ ፈለጠ እዩ ደይ ቀዲምኒ ሓቲትኪ። ስለምንታይ? ኣነ ኣምላኽ ይመስገን ስድራይ ዘውረሱኒ፣ ብጻዕረይ ዝወሰኽኩሉ እኹል ሃብቲ ኣለኒ። ሊዱ እውን ሃብታም ኢኺ። ዳን ዓርከይ ግን ከምዚ ሃብታም ምስ ሃብታም፣ ድኻ ምስ ድኻ ክምርዖ ብዙሕ ኣይወሓጠሉን እዩ። ምሽ ኣለኪ ከምዚ ሃብታም ምስ ድኻ ተተመርዓወ በሃላይ እዩ። እሞ ፍቕሪ እኮ እዩ ወሳኒ። ፍቕሪ ናብ ዘውደቐካ ትወድቕ። ጽቡቕ ኣለኺ። ናይ ብሓቂ በላሕ ሊዱ ሓፍተይ። ኣነ እውን ከምኡ ኢለ ነይረ። ፍቕረይ እዩ ናብ ሊዱ መሪሕኒ ኢለ። ንሱ ግን ምስማዕ ኣብዩኒ። በሊ፣ መፂ፣ መፂ። ኦ፣ ሶሪ፣ ሶሪ፣ ሶሪ። ያንግ ሂንግ ሆንግ ሄንግ ዝበሃል ናይቲ ኣብ ቻይና ዘሎ እንዳ ፈሓም ትካልና ማናጀር ደዊልኒ ጸኒሑ፣ ምስ ክረዳዳእ ገለ እዩ ደንጊ። ሶሪ፣ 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 ሊደይ። ጸገም የብሉን። መን ኢልካ ንሽሙ? የንጎ ኮንጎ ሂንግ ሆንግ ታታ ኪንግሎንግ። ትፈልጢ ዲኺ? እወ፣ እዛ ሽሙስ ኣይሓደሰትን። ኦኬ፣ ምናልባት መማህርትኺ ነይሩ ገለ ከይከውን። ኖ፣ እዛ ሽሙ ኣብ ፊልም እየ ዝፈልጣ። እወ፣ ክኸውን ይኽእል እዩ። ብዝኾነ ረቢ ስራሕና ትካልና ስለ ዝፈልጦ በብሓደ ኣላሊ ክኸውን፣ ኣይ ሆፕ፣ ተስፋ ይገብር። እወ፣ ነጊሩኒ እንድዩ፣ ግን ከም ናትካ ገሊጹ ይክእሎን እዩ። ባዕልኻ እባ ንገረኒ። ብሓፈሻ ኣብ ውሽጢ ሃገርን ወጻእን 77 ትካላት ኣለዋና። ኣብ ውሽጢ ሃገር ጥራሕ እየ ዝብለኪ ዘለኹ፣ 22 እንዳ ካፈ፣ 27 እንዳ ኢንተርነት፣ 13 እንዳ ፈለኛሞ፣ 20 እንዳ ሊስትሮ፣ እንዳ ሱፐርማርኬት ጥራሕ እሞ ከባቢ 33 ዝኸውን ኣለና። ከምኡ እውን ናይ ዓበይትን ንኣሽቱን መኻይን ኣርባዕተ ጋራጅ ኣለና። ክነግረካ እንዶ። ብጠቕላላ 77 ትካላት ኣለዋኒ ኢልካኒ ነይርካ። ኣብ ውሽጢ ሃገር ግን ልዕሊ 77 ኢኻ ገሊጽካለይ። እወ፣ እወ፣ ማለተይስ ኣበሃህላይ እንታይ ድዩ መሲልኪ? እዚአን 77 ትካላት ዝገለጽክልኪ እተን ዓበይቲ ዓበይቲ ትካላት ጥራሕ እየን። እቲ ካልእ ቀንጠመንጠ ገለ ገለ ስለ ዝኾነ ብዙሕ ኣይነብለን ኢና፣ ኦቨር ታይም ኢና ክንጥቀመለን። መንበሪ ገዛኻ? ኦ ማይ ጋድ! መንበሪ ገዛ እሞ ካብ ዝፈልጦ ዘይፈልጦ በዝሕ። ኣብ ነፍሲ ወከፍ ገዛውቲ ሓደ ቪላ ኣለና። ኩሉ ካሪኹም ኣለኹም ማለት ድዩ? ኣው ሊዱ፣ እንታይ ደኣ ኢለካ ዓንተወይ? ኣናጹ ነፍሪና ምሽ ኢለኪ፣ መፍረ ኣናጹ ኢና ንጥቀመሉ። ብቐዳማይ ኣብ ማይ ተቕናይ ረኺበካ ነይረ። እወ፣ ኣብኡ እውን ገዛ ኣለና። ኣናጹ ቸክ ክገብር እየ ከይደ ነይረ። ኩሉ ስጡም ከማን ጸኒሕኒ። ብሰሉስ ከኣ እንዳ ማርያም ቤተክርስትያን ረኺበካ ነይረ። እወ፣ ንሱ ኢና ናይ። እቲ ቤተክርስትያን? ኣው፣ ማለተይሲ በቲ ግምጣል ገዛ ኣለና። ዳብሊውስ በጺሐ ክመጽእ። ሽቓቕ። ስማዕ፣ ንዛ እንታይ ደኣ ኢልካ? እንታይ ክትብላ ደሊኻ? ኣታ ወዲ ገለ ስልካ ኢላ። ከመይ ገይራ ተቐይራት እንደላ? እዚ ገንዘብ እኮ ንኽልቴና እዩ ዘገድሰና። ይፈልጥ። ናይ ክልቴና ባንክ ክንገብራ ከም ዘለና። ግን ቁሩብ ጨው ዝበሎ ሓሶት ኣይትሕስዋ? ኣውሒደ እየ ድየ? ከም ዝኣመነ እንታይ ክትውስኸ ደሊኻ? ቁሩብሲ ጨው ዝበሎ ሓሶት ኣይትሕስዋ? እሞ ኣይኣመነትን ድያ? ባዕላ ትፈልጥ። ከመይ ጌራ ክትኣምነካ? ምስላጥ እንተ ኣቢካ ግን ሰላሕ ኢልካ ትኸይድ። ባዕለይ ተማም ጌረ ከርግጻ እየ። ኣብ ሰሙን ድማ ሃፍታ ሃፍትና ክገብሮ እየ። ሃፍታ ጉማማ። ፏ! ኣይ፣ ሱቕ በል በል፣ ኣፍካ ሸንጎ መጽያ፣ መጽያ፣ መጽያ። ብዝኾነ ኣዚኹም ደስ ትብሉ ሰባት ኢኹም። ኣዚኻ ደስ ትብል ባበሊ። ዳኒ፣ ማራ እየ ዘፍቅረካ። ስርዓት ሕዙ እንዲ። እዚ ኩሉ ሃብተይ እናረኣኻ ናበይ ከተብል? ብዝኾነ ዝመጽእ ወርሒ ሓንቲ ፍልይቲ እያ ክትገጥም። ነፋሪት። ኖ፣ ነፋሪት የድልየኒ። ባቡር ትሕሸኒ። እንቋዕ ጥራይ ዓለም ኣይበልክኒ እምበር ጸገም የብሉን። ልዕሌኻ ግን ንረቢ እየ ፈትዮ። ረቢ፣ ማራ እየ ዘፍቅረካ። ዋላ ኣነ። ዋ። ነዚ ድኻ? ስቕ በል ኣታ። ብሽምካ እስከ ይጸውዓኒ። ደሓን፣ ደሓን። ሕጂ ንኹላትና ትዓርቕ ሓንቲ ጥዕምቲ ደርፊ ከስምዓኩም እየ። ናይ ፍቕሪ እንተኾይና ኸኣ ጽቡቕ። ኣታ ወዲ ገለ ስልካ ኢላ። ከመይ ገይራ ተቐይራት እንደላ? እዚ ገንዘብ እኮ ንኽልቴና እዩ ዘገድሰና። ይፈልጥ። ናይ ክልቴና ባንክ ክንገብራ ከም ዘለና። ግን ቁሩብ ጨው ዝበሎ ሓሶት ኣይትሕስዋ? ኣውሒደ እየ። ኣይኮነን ሕጂ። ነብስኹም መሲልኩም ዘይትኸዱ። ናበይ ደኣ? ነቲ ዳሪ ዝውኖ ውቅያኖስ ማይ ወዲኡ ከይከውን ቸክ ክገብሮ። ብድሕሪኸ? ብድሕሪኡ ኸኣ ናይ ማሚ ንብረት ብመርከብ ዝራገፍ ኣሎ፣ ንዑ ኣራግፍ ኣቢለ ግልብጥ ክብለኩም እየ። እሞ ረፋዕ ገለ ዶ? ኪዲ፣ ብሰንክኻ እዩ፣ ብሰንክኻ። ኪዲ። ኣይ፣ ኣይ፣ ኣይ፣